لومي قدام 24 حملة 2021 ويكا 16 حملة 2013 عام تمرتيوم. كل جزء قدامن سنبتن أبزفنا مدب حتون ملسن ويكا كولين شو نلو مخلط أجايش عدمنا إنك كايدو زرت إزخون مزرع ربي زعبانا دما نداق مهنت التقرين حاجز نزل اليوم سباتنا محجزن أنت كجبري جبا كما كيو تحجز كبات أحت حاسيبو زبليوم أجايشنا أتو مسفن أينو كابسمين أمريكا فيرجينيا أبال متحبابري أوكي أتو مسفن أينو كابسمين أمريكا فيرجينيا أبال أتحبابري مختن متخاب حاجزات تقري أتو تسفاي نوغوس كاب هاجر شودن أب محبراو ميديا زنت فيهم صرف سايا سنة دايت الزمدب أجايشنا نبعلهم رؤسهم بمللاي كجمهور يوم. مسفن أينو بحال أبسمين أمريكا يزنبر نوح عمتات دعدي يزنبر أمانقو نبي شفيا نبر نيري هذه بزوج تفتيرو زر لقناتات كله تقرأي زنا مدحن لابد كبر من قصاص أو ناتي جامون زي من قصاص أو متحوار ناتي فيه primarily أو فيرجينيا كابابي كابو قلنا أمريكانن اللي في لون بعالم الخدرجة أو كبر زلنا ما خطر من قصاص ناتي فيه غني اللي زارا أنا تسفاي نقول شبال هاجر سويدن النبر الذي أبتي زلوا هنا عالم فولتو هزيو تقرأي ناي مدحان قداي حاجز مسقاب أو كل عالم أنا سكحجزية بزول ملكعو زلوا سب أو إستاتفية أكتيفيتية صبو أجايشنا عندما أخبركم سلازمة أخوم أزي كمسكنكم فتو أب استفلالي وانات أب تقرأي زلو قلولوات كاب زل على الجميرو استفلالي مرة خبت مع كنات محبرة وميديان خمن سمعو فلاي أب دقا نبر هزبي حاجزات كتأخاخب حاجزات كقبر سانحيو فلاي كاب كبابتات معراب تقرأي استمزابل وقنات استفلالي حاجزات كقبر اللوم معرو السودان اندات خده حاجز كبات صح هم اون أب تقرأي نزن كساقسو بولكم نزسرحو قبرتي سناي محبرات نعاتمود بمحجاز إذا تفلالي زخلو عقم زخالو خقبر سانحيو اسكي نعو قروب نشتي ملسيل ناسكي نزخاخر مو بعاتو مسفن كجمر زاقيد استقبرو حاجزات قدمي لهم انتا يمسلو نيروم كمي أبي كبتسحو نمن تحجزو زبلسكن اشتي سوع زخونا حاجز نمقبار الكوناتاتي نورنا عدنا خلط سوديو خديا بخويناتي ميرو حلفة شمونت أورح حزين دام دزبالته أكوينات زنورة الخناتات زبنا بشنكي مزحتو سدت بزحوا سدت بتاعنا تقتله ناتدخر على كنستيانا حواتنا نبتيتاتنا زنورة الخناتات في زنورة سرع زغنا حجز إنما هذا زتنكم ما تجا مخناتات كبير زغينو جن تجرأي بكل ملكة كم تزجورا من كسرعات بزخالو من جد بقرب ونيكون بديشتنا أنا خالات ونيكونا حجز من حجز important يو بتلي دما كان منجستي قزات أرام خناتات وضع زلوا كتتانا منجست زي عطو ملكعو حجزات كجبروا صحيحنا بفلاي أبسلان زلوا خواتنا أبسفلالي بتاعات بنيشتيو انتخونا زجبر حجزات نيريو لين تدليت نايم حجاز حورة سونا دليت النحلوه نزو خناتات زخل انفراستراكشر عينبال نزيون حاجز وانت زوحاب نزو حاجز زي وسيدو نهزتات كبات حزبل امنتن حقنتن عينبال لذي بزي مخنيات زي انتو تزكعال من قصقاسي تخال تزكعال من قصقاسي كازنورة بديبلوماسين بأدوكاسين هرياتيو نهزبنا هنا هزبنا خناتات نهزبنا تاقامات نهزبنا شغلات نعلم هزبنا الصلاة البركاتية صدق صريح تناي humanitarian مسرح ده أشجع خناتات سلازوانا خند تبذل الله يسوع يتجاورن يجبر زي مالك جن initiative coach زي يتجاورن مخانك ومالك يكونه بقول سبعة small groups بمخان متجاور حاجة ذاتها
ኣቶ ተስፋይ ከባቢ ቅድሚ 6 ኣዋርሕ ሓቢልና ንኸውን ኣብዛ ኣብ ስቱድዮ ተራኺብና ነርና ኣብ ትግራይ ሓገዝ ምስ ገብሩ መናእሰይ ወይ ድማ ማሕበራት ብሓንሳብ ኮይና ካብኦም ኣብቲ እዋን ሓገዝ ኣብዚ ሰዓት እዚ ምግባር ወይ ሓገዝ ናብ ህዝቢ ትግራይ ምስዳድ ማለት ንመንግስቲ ኢትዮጵያ ምሕጋዝ እዩ መንግስቲ ፌደራል ንዝገብሮ መጽቀቲ ወይ ድማ ንዝገብሮም ንዘውጽሖም ስቃያት መወሰኺ መሐገዚ መደገፊ ዝኸውን በር ናብ ህዝቢ ትግራይ ብትኸክል ይበጽሕን ዝብል ቀዋም ነይርዎም ኣብ ሰዓት ድማ ኣብዚ እዋን ሓገዝ ግድን ምዃኑ ኩሉ ሓገዝ ክገብር ከም ዘለዎ ከለዓዕሉ ይሰምዖም እሞ እንታይ እዩ ሓሳቦም ቀይርዎም ኣብ ሰዓት እዚ ሓገዝ ግዴታ እዩ ዘበሎም እንታይ እዩ ይርዳኒ ይዝክር ትኽክል ኣለኺ ኣነ ሓሳበይ ቀይረውን ኣይኮነን ሕዝውን ብብልጽግና ዝተውሃበ እውቅና ኩሉ ግዜ ክቃወሙ እየ ዝብል እዩ ዓይኒ ህዝቢ ትግራይ ዝኾነ ትዲኤን ዓቀሲ ብኻሊእ ዝኾነ ካሊእ ሳይኮሎጂካሊ ካሊእ ፖለቲካሊ ሜክኣፕ ዝተቐብኡ ማሕበራት ኣይቕበሊ እየ ኢለምበር ንህዝቢ ትግራይ ኣይኮነን ካልኣይ ከዓ ነቶም ኣሽዑ ዝመፁ ሰባት ናይ ኣሕዋተይ ድሕንነት ከዓ ተሓሳስብኒ ማለት እዩ እሶም ናብ ትግራይ ፅዒኖም ክኸዱ እንተኾይኖም ሕወሓት ቀቲላቶም ክኢሉ ከም ኣመሉ ባዕሉ ቀቲሉ እዚታት ኩሉ ድሕንነት ዘእተየ ሓላፍነት ዝወስድ ኣካል ስለዘይ ሕዚ ግን ደስ ይልኒ ኣደታተይ ደቅተን ይሓድር ኣለዋ ዋላ ይብልዓ ኣብዚ ክሳተፈሉ ዝኽኣልኩ ብዕቱብ ከዓ መንግስተይ ናብ ቦትኡ መፂሎ እቲ ዝኣምነሉ ኣደታተይ ሙሉእ ለይቲ ቀትሪ ተሰልፈን ሓድረን ዝመረፆ መንግስቲ ናትና ኢለን ዝመረፆ መንግስቲ ናብ ቦትኡ መፂሎ ቀላእቱ ደኪሩ ማለት እዩ ስለዚ ሕዚ ዳዋላ ደም ለኣኽተትውልስ ቀዲሕና ንልእኽና እምበር ብኸረፅ ስለዚ ኣብዚ ሕዚ ሰዓት ኩሉ ትግራዋይ ካብቲ ዝነበረ ዕፅፊ ዝላ ብራኸ ወሲኹ ክገብር ከም ዘለዎ ግዜ ኣጋጣሚ ክሕልፍ ይደሊ ስለዚ ንዕኡ እየ ኣነ ሕዚ እውን ተሓታትሎ ህይወት ዝኸፍል ንህዝቡ ኣሎ እሱ ስለ ዘሎ እዩ ተለው ዝኾነ ዝተቐየረ መሲልክ ተኾይኑ ኣነ ግን ሓሳበይ ኩሉ ግዜ ንህዝቢ ትግራይ ምርዳእ ሓሳበይ ይቐይር ኣይኮነን ዘሎ ፀገም ምእላይ እንድዩ ፍላይ ከኣፍቲ ህዝቢ ዘሎ ሓደጋ ጥሜት ሰኣን መድሓኒት ዝሞቱ ዝተፈላለዩ ፀገማት ነይሮም ኣብቲ ሽዒቱ እዋን ክብፅሐሎም ዝግባእ እስኪ ሕዚ ናብ ኣቶ መስፍን ክምለስሲ ብዛዕባ መኸተ እስክንገሩና መኸተ እንታይ እዩ ቁፅሪ 2 በፂሕሎ እሞ እንታይ መኸተ እንታይ ዘካትት ኣብ ማእኸሉ ኣብ ውሽጡ ዘለዎ ነገራት እንታይ ቅድሚያ ግን ተስፋይ ሓወይ ዝበላ ኣብ ባህሉ ከመይ እዩ ዝርድአኒ እውን ሴንቲመንት ሁናይ ኩላትና ሴንቲመንት ስለዝኾነ ህዝቢ ትግራይ ኣይደገፍ ኣይኮነ ማንም ሰብ ብግለሰብ ደረጃ ህዝቢ ትግራይ ክድግፍ ተኽኢሉ ክድግፍ ይኽእል እዩ ምንም እዚ ማንም ሰብ ክድግፍ ኣይትኽእልን ዝብል የለን ስሩዕ ብዝኾነ መንግስቲ ዝፈልጦ ማሕበር መንግስቲ ኣብ ድሓን ከድኩም ኣዋፁ ገንዘብ ኣክቡ ናብ ህዝቢ ክትሕፅሑ ትኽእል ኢኹም ዝብል ጋራንቲ ኣብ ዘይበሉ እዋን ግን ከምዚ ዓይነት ኢኒሽቲቭ ምጥርጣር ናቹራል እዩ ካብ ፖለቲካል አንጻር እውን ተሪኽዮ መንግስቲ ኣብይ ከምዚ ዝበለ ኩነታት ተቕፂሩ ናይ ሓቅን ህዝቢ ተገዲሱ ድዩ እንድሕር ናይ ሓቅን ተዘግደስማ ጦርነት እውን ዘይምጋብ ይገበረ ካብኡ ዝኸፍአ ስራሕቲ ኣብ ትግራይ ተሰርሐ ነተን ዘለዋ ኢንስቲትዩሽንስ ናይ ሕክምና ናይ ትምህርቲ ናይ ኢንዱስትሪታት እዚኣተን ውድመት ይመፀን ነይሩ እዚ ክኸውን ዘይገብር ዘሎ መንግስቲ ብሓደ ወገን ድማ ተገምፂሉ ሓገዛት ተክእው እንተለኹ ስኢለ ክሪአኩም እየ ማለት ተጠራጠረክ ስለዝኽእል በቲ መልክዑ እዚ ተጠራጢርካ ዶኖ እዚ ነገሩ እዚ ብምንታይ ውሕስነት ይኹም ትወስድዎ ዘለኹም ኢልካ ምጥምጥያ ኣፕሮፕሪየት እዩ ነይሩ መኸተ ቅድሚ ጦርነት ተጀሚሩ መኸተ ማለት ብኩሉ መልክዑ ህዝቢ ትግራይ ኣብ ሓደጋ ከይበፅሕ ዝከኣል ኩሉ ምስ ምግባር ማለት እዚ ክግበር ዝከኣል እዚ ኢንተርናሽናል ኮሚኒቲ ክፈልጦ ምግባር ኣብዚታት ውዳበታት ተፈጢረን ኣብዚ እውን ነዚ ነገር እዚ ኣድቮኬት ክገብራ ኣብ ኢንተርናሽናል ምንቅስቃስ ክዝገብር ዓለም ክፈልጦ ምግባር እዚ ሓደጋ እዚ ይበፅሐሎ እዚ ቅድሚ ሓደጋ ምፅሑ ድማ ዓለም ኢንተርቪን ተገበረ ጽቡቕ እዩ ካብ ምባል እዚ ተዘገበረ መኸተ ናይ መከራ ምንቅስቃስ ተጀመረ በዚ ምክንያት መንገድታት ተዓፅየን ስለዝነበራ ባጀት ምዕፃው ተጀሚሩ ስለዝነበረ ሓገዛት ከይመፅእ ድሓረውን ትርእዮ ስለዝነበርኪ ብጣዕሚ ብዝኸፈ መልክዑ እውን ካልእ ተሪፉ ናይ ዓለም ናይ ሴፍቲ ኔት ብዓለም ማሕበራት ዝወሃብ ገንዘብ ንሱም ተይቀረየ ንህዝቢ ትግራይ ከይወሃብ ተገይሩ ስለዚ ዘን ሓደጋታት እዚኣተን እናተን ዝመፃ ዝነበራ ሓደጋታት ኣብ ህዝቢ ትግራይ ክበፅሓ ዝኽእላ ፖተንሻል ሓደጋታት ንሳተን ንምቅላስ ተገብረ መኸተይ
እዚህ ተመኸተ ኢን ፕሪንሲፕል ዚ ማለት ካልኣይ መኸተን ብሎ ዘለና ሕዚ ድማ ድሕሪ ጦርነት ሾርት ኦፍ ዎር በሓይሊ ዘጋጠመ ሶሻል ሽግራት ኣሎ ብጣዕሚ ብዙሕ ሽግር ሆስፒታልና ትምህርት ቤታትና ተዘሚተን ሆስፒታላትናን ካልኣትናን ወዲመንን ተዘሪፈንን ፋብሪካታት ጠቅላላ ወዲመን ክትልየን ትኽእል ይኽእል ባይንላት ህዝብታትና ተመዛቢሎም እዚ ዝኾነሉ ግዜ ንሕና ከም ተጋሩ ኣብ ደገ ዘሎ ተወለድቲ ትግራይ ብኩሉ መዳይ ንህዝብና ተንቀሳቂስና ንህዝብና ድምፂ ክንኮን ኣለና እዚ እቲ መኸተ ማለት ድሕሪኡ እዚ ኩነታት ኣብ እናተቀየረ ዝኸደሉ ግዜ እዚ መጀመርያ ዝነካይዶ ዝነበርና ሜይንሊ ናይ ዲፕሎማሲን ናይ ኣድቮኬሲ ስራሕቲና ነርና ቀፂሉ ግን ሕዚ ኩነታት እናተቀየረ ቅድሚት እውን ዝኣመተ ኣካይዳ ናብ እንደገና ዳግመ ህንፀት ክንከይድ እንድሕር ኮይና ካብ ሕዘት ሒዝና ድማ ዝናይ መኸተ ስራሕ ኣለዎ ዳግማይ መኸተ ንብሎ ዘለና ሕዚ ንዳግማይ ህንፀት ክግበር ዝግበር ምንቅስቃሳት ሙሉእ ብኩሉ ዓቅምና ክንገብሮ ዝግበርና ምግባር ማለት ሕዚ ንሕና ንኣብነት ክንድዚ ዝኣክል ብዝኸኣልናዮ ንሓግዝ ንብል ኣለና ሓንቶ ተስፋይ ከም ዝበሎ ዝኩሉ ዝበፅሑ ዘሎ ሽግራት ዝኩሉ ዝበፅሑ ዘሎ ምውዳም ንሕና ክንፈትሖ ኢና ማለት በይንትና ክንፈትሖ ኢና ማለት ኣይኮነ ነገር ግን ንሕና ተፀበይቲ ጥራይ ኣይኮንና ለመንቲ ጥራይ ኣይኮንና ብቅንዕነት ንሕና ይባዕልትና ሽግራት ባዕልትና ንምፍታሕ ንፈትን ካብ ዓቅምና ንላዕሊ እንተኮይኑ ድማ ዘለው ክትሓባበሩና ዝኽእሉ ኣካላትን ህዝብታትን ዓድታት ገንደስስ ኢና ንቅድም ቀዳድም ግን ባዕልትና ክንገብሮ ዝግበአና ነገር ግን ንግበር ኢና ንብል ኣብ ከባቢኹም ማለት ኣብ ከም ዝረኣኽዎ ኣብ ማሕበራዊ ሚድያ ኣዝዩ ልዑል ጎስጓስ ኢኻ ትገብር ሓገዛት ክትኣኻኸብ ከም ዘለዎ ትግራይ ንምህናፅ ኩሉ ክዳሎ ከም ዘለዎ ትፅውዕ ኢኻ እሞ ኣብ ከመይ መዳኢኹም ክትሕግዙ ትደልዩ ወይ ብኸመይ እዩ ሓገዛትኩም ክትተኣኻኽቡ ትፍትኑ ዘለኹም هو هذه خمسة مسلك حدا أنا كم تسفاين ده تسفاي زرقة ولا شيء زرقة نجارين بر نتسفاي صار أنا قال جن كم حدا ناي تقرأ سنة البنا قاع تقرأ واي كم يخيدي دلي زي القاع رئي قاع بس مالتي سلازي تايكبل دليه سلازي حزون تي موطع تقرأ شيء أنا زنور اللي عد خوينا كريع سلازي دلي دي هو تنهله إذا أنا زنور اللي عدي بغض نفاس زنفسلا لمعت عدي شماقل لز خبر الله هسانات كم لبهم زعوي الله سلازم مني أب كبابنا بستفل عليه من قدي كنت كون خلينا بكومينيتي اللو بفيرتشوال اللو بد زلنا نعنا بستعملنا من قدي بزن ولا كبلكي أيدلني جن نخدر لنا نكبر لنا كم من كاب تقراواي كاب فوتاو تقراواي وحاونا أي سلازي كل زمتنا بخمين نقمطه بخمين سدو عينا خزنا نقمطه براينا يترشوان سدو نحنا زملكتيو جن نحنا زحتت حبرتسب له حزنا حق جنزر تيون حبرتسب انا بمسرته جنزر على قبلي ايبلتي جن انت تقبلنا ابنت تيلكي ابي سديديو بما نفسحيو من تقبلوا انا ملسك بلني سئلت يخوني دينا حزي انا قلت كخونه اللي زبليو بمحبر ديخم تطرنفو زلخم ويس بباب والكايو كل سبب زخاله خسدد نتغراي تغورو زلخم في ساعات بكوميتينا وعلنا بمحبر تدارونا يوعدنا بوطات ملسينا يوعدنا كلنا يوعدنا سلازغونم ببتا كريستيان ينتقمين حنا كم محبر سب تغراي تايد ليا بزبل بخمي منقد تسمع معنا بعلنا ما نمنا عنا زفر منا ريكوغنايز ديلنا عندلي بخمس منقدينا نخدل لنا كبلي دلي إذا تكتاتلو زلهم كابزي كا واشنطن دي سي زفن زلو مدب قدام سنبتيو مدبنا يقصل طبو اتو مسفن قلقل سوات ات حزز زقبر حاجز مس ودبات بوليتيكا زتحزو له حوحات نمتقام حوحات نمتنخار دا أمبر بقطتا إن هزب تقرأي إن محجاز ويكأنا تتأمي زلو ويدمانتهم حاجزات مدحاني تزد اليوم حكمنا أبيات تمرتخ صر حلو زقبو هزبي بقطتا زوع لا يكونن تمسرح حسب حفشا منقستي ويدما نت منقستي زمرحو حوحات نمتنخار يولو أبزم نصو من تا يولو كم أوزولو تاسوات اليوم بالتالي بزحزو بزحوان مالتي بزحوان حزب تقرأي across
ዕድሜይትብሊ ጾታይትብሊ በሃይማኖትይትብሊ ብሓባረብ ዝኾነሉዋን ሕዚ ነዚ ሓድነት እዚ ዘይሐጉሶም ጽቡቕ ዓይኒ ዘይርእይዎ ተዘይኮይኖም ሎሚ ከምዚ ዓይነት ሕቶውን ምሕታት ባዕሉ ምስሩውን ብናይ ህዝቢ ሽግርን ጸበባን ምቕላድ ይዝኸውን ከመይ ሓቂ ዘላ ንሕና ህዝቢ ትግራይ ኣብ ደገ ዘሎ ህዝቢ ትብሉ ትግራይ ንምንታይ ዕላማ ዝገንዘብ እዚ ከም ዝርከብ ዘሎ ይፈልጥ ዝብል ዘይፈልጥ ተልዩ ድማ ይሓትት ነዚ ሓትት ድማ ብቑዕ መልሲ ክወሃቦ ይግበር ድማ ስለዚ ንኸመይ ጌርና ነተኣኻኽቦ ከመይ ጌርና ንረዳዳ ከመይ ጌርና ዝብል ሓንቲ መስርዕ ዘላትና ብማሕበራታት ኣለዋና ተፈላለዩ ማሕበራት ኣለዋ ነዚአን ዝጥርንፍ ኣታድ ዝበሃል ማሕበር ኣለና ኣብ ትሕቲ ኣታድ ናይ ሪሶርስ ሞቢላይዝ ዝገብር ሓይል ኣለና ካብኡ ንታሕቲ ተዋረደ በብከተምኡ ድማ ብውዳበታት ዝተፈላለዩ ወዳበታት ብኮሚኒቲ ከምቲ ተስፋይ ዝበሎ ብናይ መናእሰያት ደቂ ኣንስትዮ ዚለን ተወደባ ውዳበታት ኣለዋ ኣብ ሓደ ኮይነን ይሰርሓ ኩለን እዚኣት ንኣብነት ኣብ ዋሽንግተን ኣካባቢ ተኸድኪ ኣብ ዋሽንግተን ኣካባቢ ዘለዋ ማሕበራት ብጥቕሉ ጠቕላላ ናይ ትግራይ ማሕበራት ብጠቕላላ ብሓባር ኮይነን ኣንደር ዋን ኣምብሬላ ይሰርሓ እንታይ ንምግባር እዚ ሪሶርስ እዚ ሓደ ትራንስፓረንት ዝኾነ መንገዲ እዚ ዝወሃብ ንቲፒኤልኤፍ ኣይኮነ ንገለ ኣይኮነ ንሕና መንግስቲ ኣሎ መንግስቲ ህዝቢ ትግራይ 2.7 ሚሊዮን ህዝቢ መሪፁ ኣብ ቦትኡ ዘቐመጦ መንግስቲ ኣሎ መንግስቲ እዚ ኣብ ቦትኡ ተመሊሱ ኣሎ ንመንግስቲ እዚ ትራንስፓረንት እዩ ንመንግስቲ ተሓታታ እዩ ንመንግስቲ መልስን ህዝቢ ወሃባ እዩ ምክንያቱም ህዝቢ ዝመረፆ ስለ ዝኾነ ነዚ ዘግብር ድማ ዓቕሚ እውን ነዚ ዝሓትት እውን ሕብረተሰብ ስለ ዘሎ ነዚ ትራንስፓረንት ክኸውን ኢና ስለንኣምን ምትእስታዊ ይግበር ኣሎ ንማንም ኣካል ዝግበር ኣይኮነን ህዝቢ ድማ ብግልፂ ኣበየሎ ገንዘብ ክንደይ ኣትዩ ንክንደይ ናመይ ንወሰ ናበይ ይኸደሎ ዝብል ብግልፂ ድማ እዩ መስርዕ ተገይሩሉ ዘሎ በዚ መስርዕ መሰረት እዩ ዝኽየል ኩሉ ዝሓትት ድማ ብምሉኡ ቅንዕነት ዘለዎ ብቅንዕነት ዝሓትት ድማ እቲ መልሲ ኣፕሮፕሪየት ምንም ሽግር የብሉ ናው እዚ ንማለት ኩሉ ነገር ጽፉፍ ይክኸውን እዩ ማለት ኣይኮነን ክሽግራት ክህልወና እዩ ግን ሽግራት ንፈትሐሎም መካኒዝም ግን እኒአውና እዩ እዞም ሽግራት ንፈትሐሎም መካኒዝም ግን ውዳበታት ኣለዋና ተወለ ውዳበታት ሓታ ብምንታይ ገንዘብ ይከበሎ ኣበይ ይከበሎ ንመን ይወሃበሎ ብግልጽ ተቐመጠ ስለ ዝኾነ ማለት እዩ ዝተፈላለዩ መገዲ ገንዘባት ክትኣኻኽብ ይሰምዕ ይሪኦ እየ ህፃናት ከይተረፉለው ዘተኣኻኽቡ ገንዘብ መናእሰይ ደቂ ኣንስትዮ ከምቲ ዝበልኩሞ ብዙሓት ኣለው ብፍላይ ኣብ ማሕበራዊ ሚድያ ካብቶም ዓበይቲ ዝዳለው መድረኻት ሓሊፉ ዝተፈላለዩ ንኣሽቱ መድረኻት እውን ኣለው ሓንሳብ እንድሕር ዝተኣኻኸብ ኮይኑ መዓልኡ ጠርናፊኡ ዘይፍለጥ ተኮይኑ ምብኻን እውን ምስልቻው እውን ከጋጥም ስለ ዝኽእል ኢለ እየ እዚ ሕቶ ዘለዓልክዎ ንዑ እዩ መስዚ ግን መን እዩ ተሓገዝ ክገብር ኣብ ሰዓት ትፅቢት ዝግበር ዘሎ ማለት ትግራዋይ ጥራሕ ድዩ ወይስ ካልኦት ኢትዮጵያውያን ይዕደሙ እዮም ካብኡ ሓሊፉ እውን ዝተፈላለያ ዘይመንግስታውያን ትካላት ኣለዋ ኣብ ስራሕቲ ሓገዝ ዝነጥፋ ንዓኣቶም ከተዘራርቡ ዶ መጀመሪያ ቅድሚ ናይ ደገ ሓይሊ ምድላይና ናይ ደገ ሓገዝ ብሎ ዘለና ባይ ዘ ወይ ማንም ንትግራዋይ ዝድግፍ ናይ ህዝቢ ትግራይ ስቃይን በደልን ዝስምዖ ዘበለ ማንም ሰብ ክሕግዝ ይኽእል እንዳድማተ መን ይኹን መን ብዘይግድ ዓብዪ ሓላፍነት ኣብቱ ደቂ ትግራይ ይወርድ ሓላፍነቱን ኣብቱ ስለ ዝኾነ እዚ ሓላፍነት ስለ ዝወሰደ ባዕሉ ይንቀሳቐሳሉ እንዘለዓልክየን ሓቂ ባይ ዘ ወይ በቲና ኣሽተይ ኢኒሽቲቭ ክህሉ ኣይኽእላ ኢኒሽቲቭ ድማ ኣይትግበሮ ይበሃል ማንም ሰብ ዝደልዮ መልክዕ ክገብሮ ንሕና ዝገብሮ ጥንቃቐ እንታይ እዩ ጥንቃቐ ክትሓባበሩ እንተሎ ዝግበር ጥንቃቐ ዝገንዘብ እዚ ክዋፅእ እንተሎ ምን እዩ ዘዋፅኦ ንምንታይ ፐርፐዝ እዩ ዘዋፅኦ ዘሎ ኣበይ እዩ ዝገብር ዘሎ እዚ ኢኒሽቲቭ ድማ ብሓባር እንተኾነ ስለ ዝሓሸ ናብ ሓደ ኩላት ናብ ብሓደ ከባቢ ኮይና ናብ ሓደ መስርዕ መፂና بحوار كنا نتعاقبنا إذا حشينا لنا كومينيشنا نتحاورنا حزب بستخدام مثلاً زين إنشاء تبديات قدم حزب اللقنات تفراليم حزب مبزحة سب حدا سميرو حدا بحدا يقبر متخابل وزي مالت سودان زلوا حواتنا مش شجرة لزلوا ملي تسمعوا تقرأي حاجة زي يقبر مالت يقبر السوء أي تقبر ونا يكون نزبها زلوا كقبر خلي عندنا تبقى حليوه زوناك حق زي زبلة أبكالي بوتات تقاميتو بزهالة وملكة غيرو عادات يحب الزخل تلي يقبر اليوم ناي قلة سب إنشاتل ناي قلة قربات سبات إنشاتل ناي قرب ناي كوميونيتي عبالات إنشاتل منهم
صبوقات يوم قبروا زلهم أي تقبروا يبعد والناخ قبر زلوا ترانسبارنت مخانو ترانسبارنت خونه له قلت إنك كله له نابي يقبر مني يحجز زلوا زول في فلتيو ببقى قل خاص تجوروا حاجز كندتي إمباكت لذي لوائي حزي بحوار كنا بجزيفو خنا من عبد خلوا ما سأل نقبر نزل نازي ناو إنما يوم حجز كبو منم نزل تجري الفتن نزل تجري الدقفل منم سوى حجز قبر يخلي أتو تسفاي أب خباب السويدن ويدما بمحبر أو ميديا خوني خل مساحاتكم حبيرهم حجز نتجري نقبر ندل إنا زبلو كابتجارو وتأي كالوت محبر سبات ويدما تكالات اللودو مساهم زسرحو نبكاوي أيروحي حجز يلو إنبيزولنا يوون يلن من تأخذ حجز لنا يوون يلن أي تحجز أي نبلي إرتراويان حواسنا وحدات ولا يخونوا علو يوم حجز يوم لذي حجز دلي أي تحجز يبلنا زي حجز تموتيو كاب زخونا أبكالي خون زخونو محبر سبات إثيوبياويان كن حجزينا نتقراي زولتها اليوم جن برهم كفتيو مالتيو هذا أرويو هلا يقع بقيح مسكال غير نهزب تقراي ليها لنا ويدمو تكالات اللو أنا جن أتمسفن أخلي مثلني خالي ذكر آخر ويزنجر ذكره من سبب مسي نيرو ياو جن أتمسفن جن بدم بغير كواي اللي علي قلت صلوا أنا حزق حمتيز وقت ساعات لذي باللي بزي سنواتكم مسيكرتا أتمسفن الله أتمسفن كاو صرف نجار الليلة سلذ حسب سلذ هاكن عدل صار حفي thank you يا قنيل نعطي تسفاي الشيء بتعمي إذا مسكن الشيء أتو مسفن مساهم كقصل تسفاي وزيلو كم تبو معكنا الزينة ود بحبرات هاجرات حويسو استفلالو عالم لخ تحلقت مسلات زي منقستاوتك كالات كم زبلو درجات مبزحت أنت كالات أنا أبيات تمرتي فابريكاتات أبقى لقالي ون أبايتن تكالات والقصباتون معناهم يقلاتيو منقستون بجت كل تشحن عصرت حدا أي تسددلون زي حسراتات جنزب كلهم لعانيو بانكتات عاتين ينزلوا مقصقاسات جنزب يلن الساعة زي زقبروا حاجزات نيناي كشفني يحز تلم زقبر زلو نيناي كفال تتأجم قدام النتيب كان مشفانيو ناتاتكم متأخبات ويد ما ناتاتكم تلم زلو حزي ناتنا حلافنت ريسورس متخابي لأن من تجري مانج كجورو حلافنت يبناينا حلافنت زي أو أوزر لخناتات النار بزتعملك بزي كبزي أرياسات يوم لو جنزب زي كندزي أكل جنزب نزي كود شيء خلنا ننتلو كود شيء خلي وأنا نسرح تناريونا نصرح أنا جرجن نحنا حدا مع عزيك يتوز جنزب من يتوببي عطو نمن يزو زوجح زي زبل من قصة تجري priority توجيو أو on the ground زلوا فلذخنا زوجيو عمامات كبري نحنا ناسناها ترح دما أواتينا تو زتوات أنا هزو جنزب دما بتخكلنيا دو بتجوارا يخون الله أو سستو على دو يوعل الله نزيد ما نحنا مكتسات رحنا يخون لذي عزيزو برايريتي موسى بتزلو خناتات تري عزيزو خناتات بانكتات بانك لن كبهال كونتر لو كابز عدنا مقالة بانك ترانسفر مقبارة يكار ناب اخلطات بدقة غزيو كسدر تتبالة بمحلفي يلا لذي خناتات دي مع زيه زي خناتات دي تمشاتيو قلتيفو تقين تاي قبر من بريامتنا نقبر زلنا الشع خناتات المشاتيو إلنا كنا نسأل زلنا خناتات مستمشاتيو جزيرة تهاونا أب تجوارا ونخون نتخوّت حزق بالقيفو نخوّت حزق خل ريسورس أكيد so in the event زخنة تعطي هذه يكاري بزي غيره عطيه خليه زي خنقبر نخلينا بزولنا وا جنزب زي available كخوني otherwise امتحان نصير شيء عايز قبر تسأبينا نتوهزونا عندنا أنا نحرش زخون ناي السجمات مقصالي بخون لذي خب خومينا نصرحه صبوا من رددا تغير له شمون تورحون مولون منغستينا بنور يمدس يلتقال سيو ስለዚህ መንግስት እዚ ዝገበረ ውሳኔና እንخيد
ስለዚህ ቅድመ ምድላው ይኹም ትገብሩ ዘለኹም ሕዚ ማለት ቅድመ ምድላው ኣብዚ ብፍላይ ይፈልጥ ማሕበር ልምዓት ትግራይ የላና ኣብዚ ጋሻና ክንገብራ ተደጋጋሚ ስልክ እኳ ተደወልኩ ብዝተፈላለየ ፀገማት ክንረኸብ ኣይከኣልናን ሓደ መዓልቲ ጋሻና ክኾኑ ኢለ ተስፋ ገብር ቅድሚ ሕዚ ግን ጋሻና ኮይኖም ስለዝነበሩ ኣብዚ መደብ ኣዘራሪብናዮም ምስ ንኣምኖም ዘይመንግስታዊ ትካላት ኮይና ሓገዝ ክንገብር ኢና ኢሎም ነይሮም ኣብዚ ምናልባት ምሳኻትኩም ዝገብርዎ ሓገዝ ኣሎ ዶ ምሳኻትኩም ኮይኖም ንምስራሕ ታይ ይገብርለው ገለ ምንቅስቃስ ኣለዎም ዶ ማሕበራት ልምዓት ትግራይ ኣብዚ ዝግበር ምንቅስቃስ ልምዲ ኣለዎ 30 ዓመት ዝወድእ ልምዲ ኣለዎ ብዙሕ መልክዑ እቲ ክሬዲቢሊቲ ስታብሊሽ ዝገበረ እዩ ኣብ ኣሰራርሓ ፀገማት ገለ ክህሉ ይኽእል እዩ ኣብ ሪሶርስ ኣሎኬሽንን ኣብ ሪሶርስ ኣጠቃቅማ ግን ፅቡቅ ዝኾነ ክሬዲቢሊቲ ዘለዎን ፅቡቅ ዝበለ ትራክ ሬከርድ ዘለዎን ስለዝኾነ በዚ ሪሶርስ እዚ በዚ ውዳበ እዚ ምክንያቱም ዕላማ ናይዚ ሪሶርስ ብጠቕላላ ተኣኻኸበሉ ሪሶርስ እውን ንልምዓት ስለዝኾነ ነቲ ዳግመ ህንፀት ስለዝኾነ ትግራይ ልምዓት ማሕበር እውን ስራሕታ ናይ ልምዓት ስራሕ ስለዝኾነ ኣሎ እዩ ሓገዛት ናብ ትግራይ ኣብ ሰዓት ብኸመይ መገዲኦም ክባፅሑ ዝኽእሉ ትሰድዎም ሓገዛት ኣለው ዶ ምናልባት ደሊቨር ዝግበሩ ናብኡ ሕዚ ናትና ስራሕ ሪሶርስ ምትእኽኻብ እዩ ዋና ሕዚ ስራሕ ዘሎ ስራሕ ብዝተፈላለየ መልክዕ ናይ ዝተፈላለዩ ሕብረተሰብ ኣካላት ዝግበር ሓገዛት ኣሎ ዶ እየ ንሱዳን ዘለው ብሱዳን ኣካባቢ ዝውሃብ ዘሎ ዝግበር ኣሎ ካልእ ግን ከምቲ ትሪዮ ዘለኹ እየ እዚ ብዝኾነሉ ሰዓት መንግስቲ ትግራይ በዚ ሰዓት እዚ ሕዚ እኩል መንገዲ እኩል ኩነታት ኣሎ ዝሪሶርስ እዚ ቀልጢፉ ይታብ ዝበሎ ግዜ ፕራዮሪታይዝ ገይሩ በዚአን ተትወት ክልኢኹም ወርክ ትልእኽዎን ይግባእ ይኽእል ተሎ ለኒ ከግበራ ዝኽእላ ሕዚ ዋና ስራሕትና ግን ሕዚ ሪሶርስ ሞቢላይዝ ምግባር እዩ ከምቲ ዓንቶ ዝበልኩ ኸይ ቅድመ ምድላው ኢና ንገብር ዘለና ኤኒታይም መንግስቲ ግን በዚ ሰዓት እዚ ገንዘብ ይድሊ እዩ ነዚ ስራሕቲ ንምስራሕ ዝብል ብዝብሎ በዚ ገርኩም ክስደዱ ዝበለው ግዜ ክስደድ እዩ ይቐኒለይ ብጣዕሚ እየ ዘመስግን ኣቶ መስፍን ብጣዕሚ ይቐኒለይ ፈራህ ኣብ ታሪክ ሶማልያ ቀዳመይቲ ምክትል ቀዳማይ ሚኒስትር ጓል ኣንስተይቲ ኮይና ዘገልገለት ፈውዝያ ዮሱፍ ሓጅ ኣዳም ደቂ ኣንስትዮ ንቅድሚት ዝመጻሉ ግዜ እዩ ትብል እታ ናይ ሕጊ በዓልቲ ሞያን ፖለቲከኛን ዝሓለፈ ሶሙን እያ ንውድድር ድልውቲ ምዃና ብወግዒ ሓቢራ ዘላ እቲ ዘሎ ዝዓበየ ስክፍታ ግን ኣብቲ ብደቂ ተባዕትዮ ዝተዓብለለ ፖለቲካዊ ህይወት ሶማልያ እኹል ድጋፍ ክትረክብ ትኽእል ድያ ዝብል እዩ ወኪል ድምፂ ኣሜሪካ ካብ መቃዲሾ መሐመድ ካሕየ ዝለኣኾ ፀብጻብ ኣብርሃም ተስፋ ልኡል ተርጊምዎ ሳራፍ ሳህየ ክተቅርበያ ኣብቲ ፕሬዝዳንታዊ ምርጫ እንተተዓዊተን ንዝቐደሙ ሰብኡት ፈቲኖም ምዃን ዝኣበይዎም ህይወት ሶማልያ ዓብዪ ነጥቢ መቐይሮ ከምፅኣ ምዃነን ዝሕብራ ፎዝያ የሱፍ ሓጅ ኣደም ንፅላት ፀጥታ ቁጠባዊ ድንፍዕን ትምህርትን ቀዳምነት ክህባ ምዃነን ድማ ይጠቕሳ ንሪኦ ዘለና ብዙሓት ሽግራት ሶማልያ ምናልባት ዶ ሰብኡት ይፈትሕዎ ይኾኑ ኢልና ነዊሕ ተፀቢናስ ለውጢ ስኢና ኢና ረብሪምና እኳ ነዚ ከዓ ዝሐሸ ለውጢ ከመፅእ ከም ዝኽእል ስለ ዝኣመንኩ ክወዳደር ወሲነ እምነት እስልምና ደቂ ኣንስትዮ ዝለዓለ ፖለቲካዊ ስልጣን ክሕዛ ካብኡ ሓሊፉ እውን ፕሬዚዳንት ክኾና ኣይኽልክልን እዩ ኣብታ ብእትኽተሎ እምነት እስልምና ኣዝያ ዓቃባዊት ምዃና ዝንገረላ ባንግላዴሽ እንተሪኢና እኳ ንዝሓለፉ 50 ዓመታት መራሕቲ ደቂ ኣንስትዮ ክትተኻኽኣ ተዓዚብና ኣብታ ኣብ ዓለምና ዝበዝሐ ኣማኒ እስልምና ዘለዋ ኢንዶኔዥያ እውን ጓል ኣንስተይቲ መራሒት ነይራ ካልኦት ከም በዓል ፓኪስታን ታንዛንያን ሲንጋፖርን እውን ደቂ ኣንስትዮ መራሕቲ ኣለዋን ነይረን ينزفلا بمسارة حق مرجع سوماليا بريزيدنت بقطتها بزوهاب جمس حزب زمرت ايكونن توكالو قبيله نابالات بايتو يمرطمو اتوم ابالات بايتو دما نبريزيدنت يمرطو اتمرجع نتقمتيو تمديو زلو كم بعل عبد الرحمن عمر زامسلو زيغاتات اتن توداداريت لوط 5 خلاي امنو عبد الرحمن نفوزيا مرحبا يلو 5 تقبلن يزحبر اقدمن ابو وسان بوتا مريحنت تفتيننس بقعتن كم زار ايادما يتقس ብዙሓት ሃገራት ቁልፍ ስፍራ ዝሓዛ ደቂ ኣንስትዮ ብዙሕ ጽቡቕ ስራሕ ከም ዝዓመማ ድሕሪ ምጥቃስ ድማ ፎዝያውን ፕሬዝዳንት ኮይነን ተተመሪፀን ዓብዪ ለውጢ ከምፅኣ ከም ዝኽእላ ብእምነት ይዛረብ ዓብዱራሕማን ኣብታ ዳርጋ ኩሎም ዜጋታታ ተኸተልቲ እምነት እስልምና ዝኾኑላ ሶማልያ መብዛሕትኦም ንመሪሕነት ደቂ ኣንስትዮ ዝቃወሙ እዮም ዑመር ሁሰን ሓደ ካብኣቶም እዩ ዑመር ስለምንታይ ደቂ ኣንስትዮ መራሕቲ ክምረፃ ከም ዝቃወም ከብርህ ከሎ እምነት እስልምናን ባህሊ ሶማልያን ለኹም ዓይነት ቦታ ከም ዘየፍቅድ ይዝገልጽ
ኣብ ሃገራዊ ዩኒቨርሲቲ ሶማሊያ መምህርን ተንታኒ ጉዳያት ሶማልያን አንዋር ዓብዱልፈታሕ ብወገኑ ፍጹም ዘይከኣል ደኣ ይምሰል እምበር ንኸም በዓል ፎዝያ ዝኣምሰላ ፖለቲከኛታት ደቂ ኣንስትዮ ዝጽበየን ተቃውሞ ከቢድ ምዃኑ እዩ ዝኣምን። በዝምባር ናይ ሎሚ መደብና ፈጺምና ኣለና። ንሳራን ነጋይሽናን ኣዝና ነመስግን። ምንያ ፈርቄ ሰላም ለይቲ ደሓን ሕደሩ።